ኣነ ኣዶ ሰለስተ ቆልዑ እየ እግዚኣብሔር ይመስገን ሰለስቲኦም ደቀይ ሓዳሮም መስሪቶም ሓዳሮም ፈልዮም ኣብ ገዝኦም እዮም ዝነብሩ። ሰላም ተኸታተልቲ ሓየት ሸው ከመይ ትኾኑ? ኣነ ሰላም እግዚኣብሔር ይመስገን ከምቲ ኣነ ሰላም ዘለኽዎ ሰላም ክትኮኑ ናይ ውትሪ ትምኒተ እዩ። እምበኣርከ ስለማዓንቲ ሒዘልኩም መጻኹ መሃራይ ሓቀኛ ዛንታ እዩ። እስካብ መወዳእታ ቪድዮ ምሳይ ክትጸንሑ ብኽብሪ የድም። ኣነ ኣዶ ሰለስተ ቆልዑ እየ እግዚኣብሔር ይመስገን ሰለስቲኦም ደቀይ ሓዳሮም መስሪቶም ሓዳሮም ፈልዮም ኣብ ገዝኦም እዮም ዝነብሩ። ኣነ እውን ከምዚ ሎሚ እርጋን ከይሓዘኒ ገዛእ ነፍሰይ ክኢለ ኣብ ገዛ እየ ዝነብር ነይረ። ሕጂ ግን እርጋን እንዳድከመኒ ሕማም እውን ተወሲኽዎ በይነይ ክነብር ስለ ዘይከኣልኩ ካብ ሰለስቲኦም ደቀይ ምስ ሓዲኦም ክነብር ኣለኒ ኢለ ስለ ዝሓሰብኩ ሰለስቲኦም ደቀይ ፀዊዐ ናብ ገዛ ክመፁ ገበርኩ። ሓሳበይ ድማ ነገርኩዎም። ንሶም ድማ ምሳይኮኒ እንዳበሉ ኩላቶም ዝራብ ጀመሩ። ነዲኦም ካብ ዘለዎም ፍቅሪ ናይ ምእላይ ግዴታ ብምፍላጥ እዩ ዝመስለኒ። ኣነ ግን ስለ ደቀይ ዘይኮንኩ ስለ ናይ ኣንስቲ ደቀይ ፍቃድ ክፈልጥ ስለ ዝደለኹ ናይ ሰለስቲኦም ደቀይ ኣንስቲ ጠባየን ንምፍላጥ ጠዋርየ ፈልየ ንክፈልጥ ኣብ ገዝኦም ብምሕዳር ሓደ ቅልል ዝበለ ፈተና ኣዳለኹ። መጀመርታ ናብቲ ናይ ዓብይ ወደይ ገዛ ብምኻድ ክፃወት ውዒለ ምሸት ናብ መደቀሰ ክኣቱ ከለኹ ንሰበይቲ ወደይ ንመድሓኒት መውሓጢ ዝኸውን ማይ ከም ተምፀለይ ነጊረያ ደቀስኩ። ንግሆ ካብ መደቀሰይ ምስ ተሳእኹ ንመድሓኒት መውሓጢ ኢላ ዝሃበትኒ ማይ ኣብቲ ደቂሰሉ ዝነበርኩ ዓራት ብምድፋእ ሽንተ እዩ መሊቑኒ በጃኺ ቅሬታ ግበረለይ ብምባል ክተፅርዮ ሓተትኩዋ። ንሳ ግን ክተፅርዮ ይትረፍ ዓይነይ ክትርእየኒ ከም ዘይትደሊ እያ ነጊራትኒ። ኣነ ድማ ኣዝየ ሓዚነ ናብቲ ማእኸላይ ወደይ ከድኩ። ኣብኡ እውን ክፃወት ውዒለ ኣብቲ ናይቲ ዓብይ ወደይ ዝገበርክዎ ነገር ኣብዚ እውን ብተመሳሳሊ እየ ፈፂመዮ። ናይ እዚኣ ከዓ እሞ ዝገደደ ዘይሃረመትኒ ጥራይ ተሪፍዋ ብጣዕሚ እያ ዓስዓስ ኢላትኒ። ኣነ ድማ ቀስ ኢለ ቀልጢፈ ካብ ገዝኦም ወፄ ንሳልሳይ ግዜ ናብ ቤት እቲ መጨረሻ ወደይ ብምኻድ ነቲ ኣብ ናይ ክልቲኦም ደቀይ ዝገበርክዎ ተግባር ፈፀምክዎ። እዛ ናይ መጨረሻ ወደይ ሰበይቲ ግን ዘይተፀበኽዎ ነገር ተዛረበትኒ። የጋጥም እዩ እኮ ኩላትና ምስ ኣረግና ካብዚ ዝኸፍእ ነገር ከጋጥመና ይኽእል እዩ ኣይትጨነቃ ኢላ መደረ ብምሕዋስ ክተስሕቐኒ ፈተነት። ኣነ ድማ ጠዋሪት ብምርካበይ ተሓጒሰ ኢዳ ሒዘ ብምስዓብ እቲ ዝገበርክዎ ኩሉ ንፈተነ ኢለ ከም ዝኾንኩ ናብተን ካልኦት ክልተ ኣንስቲ ደቀይ ከይደ ተመሳሳሊ ነገር ከም ዝገበርኩ ናተን ግብረ መልሲ ፅቡቅ ከም ዘይነበረ ነገርክዋ። ነተን ክልተ ኣንስቲ ደቀይ ግን እቲ ሓቂ ክነግረን ስለ ዝነበረኒ ናብ ዘለኽዎ ክመፃ ብምግባር ንፈተና ከም ዝገበርክዎ ፈተና ከም ዘይሓለፋ ክምሃራ እውን ከም ዘለወን ነገርክወን። ብዕድመ ዝሸምገላ ኣዴታት ኣቦታት ምእላይ ምጥዋር ማለት ንዓኽን እውን እግዚኣብሔር ዕድመ ሂብክን ኣለይቲ ጠወርቲ ደቂ ምርካብ ማለት እዩ። ናይ ሎማዓንቲ ትሕዝቶና ነዚ ይመስል ነይሩ። መሃሪ ዛንታ ናይዘን ኣዶ ብልሓት ከምዚኦም ዝኣመሰሉ መሃርትን መዘናጋዕትን ዝኾኑ ቪድዮታት ኣብ ሰዓቱ ንክበፅሕኩም ላይክ፣ ሸር፣ ሳብስክራይብ ብምግባር ቤተሰብ ቻነል ኩኑ። ከምኡ እውን ሃናፃይ ዝኾነ ርእይቶኹም ኣብ ቦታ ኮመንት ክደፍለይ እትትህቡኒ ምብርትታዕኹም ደገፍኩም ኣዝየ ዘመስግን ይቀኒየለይ።